على الدين تجري تخط المسار، وترسم بالصدق وجه النهار. كنور السلام أتت أسرتي، لتجلو الظلام وتمحو الغبار، لتجلو الظلام وتمحو الغبار. بسم الله، الصلاة والسلام على رسول الله. اللهم اشرح لي صدري ويسر لي أمري واحلل عقدة من لساني يفقهوا قولي. اللهم علمنا ما ينفعنا وانفعنا بما علمتنا وزدنا علما. السلام عليكم ورحمة الله وبركاته. ኣድማዒት ስድራ ቤት መሰረት ኣድማዒ ዝኾነ ሕብረተሰብ እያ። ኣድማዒት ስድራ ቤት ንዝኾነ ዘጋንፋ ዝጋጠማ ማለት ሓደጋታት ኩሉ ግዜ ብምስትብሃል፣ ብምስትውዓል፣ ኣተኪራ ብምርኣይ ኩሉ ግዜ መፍትሒ ክትረኽበሉ ሓደ ካብቲ ቀንዲ ስራሓት ናይ ኣድማዒት ስድራ ቤት እዩ ማለት እዩ። ከምቲ ዝረኣናዮ እቲ ናይ ቴክኖሎጂ ብድሆታት ብዙሕ እዩ። ኣብ ርእሲኡ ኸኣ ንሕና እውን ማለት ሓደ ካብቲ እጃማት ክንገብሮ ዘለና ማለት መተካእታ ንዕኡ ዝኸውን ክህልወና ኣገዳሲ እዩ። ጠብዓን ብዙሕ መተካእታታት እዩ ዘሎ። ኦኬ፣ ሶ ወሳኒ ግን ንሕና ከም ኣድማዕቲ ስድራ ቤት ኣብኡ ዓቢ ኣድህቦ ክንህብ፣ ኣብኡ ማለት ኣጸቢቕና ክንርክዝ፣ ያኒ ሓደ ካብቲ ንዓና ኣድማዕቲ ክገብረና ዝኽእል ነገር እዩ ማለት እዩ። ጠብዓን ኩሉ ግዜ ውላድና እንድሕር ደኣ እኹል መተካእታ ዘይብሉ ወይ ከኣ ማለት እንድሕር ብዙሕ ግዜ ዘለዎ ኮይኑ ዘይነጥፈሉ እዋናት፣ ንጥፈታት ዘይብሉ ግዜታት እንድሕር ኣሎ፣ ውላድና ኩሉ ግዜ ናብቲ ሓደጋ ወይ ከኣ ናብቲ ናይ ኣብዚ ከምዚ ንሪኦ ዘለና ኤሌክትሮንያት፣ ናብ ሞባይል ክኸይድ ክደሊ እዩ። ማለት እቲ ናቱ ናይ ግዜ ፈራቕ ዘሎ፣ እቲ ጥራዩ ዘሎ ሃዋሁ ናይ ግዜታት በቲ ዝቐለለ ነገር እዩ ከማልኦን ክትክኦን ዝደሊ። ኦኬ፣ ንሕና ከም ወለዲ ጻዕርና ኩሉ ግዜ ውላድና ብብዙሕ ንጥፈታት እንዳሃብና ከነስርሖ፣ ግዜኡ ክንመልኣሉ፣ እዚ ሓደ ካብቲ ንሕና ከም ኣድማዕቲ ስድራ ቤት ክንገብሮ ዘለና ነገር ማለት እዩ። ጠብዓን እቲ ዝበለጸ መተካእታ ናይዚ ኤሌክትሮንያት ናይ ንባብ እዩ። ማለት ደቅና እንድሕር ደኣ ንባብ ፈትዮም፣ ያኒ ከንብቡ ደልዩ ኮይኖም፣ ኣብ ንባብ ማለት ናይ ንባብ ሕቶታት ወይ ከኣ ኣብ ናይ ንባብ ኣፍቲናዮም ደቅና፣ እዚ እቲ ዝበለጸ መተካእታ ነቲ ናይ ኤሌክትሮንያት ንብሎ ዘለና፣ ነቲ ናይ ሞባይላት ይኹን ወላ ናይ ቴሌቪዥን፣ ንዕኡ ዝበለጸ መተካእታ ክንረኽበሎም ንኽእል ደቅና ኣብ ናይ ንባብ እንድሕር ዝነጥፉ ኮይኖም እዩ። ንባብ ብዙሕ እዩ ጥቕምታቱ፣ ያኒ ማለት ኣብ ብዙሕ ኩነታት ወይ ኣብ ብዙሕ መዳያት ናይ ደቅና፣ ኣብ ብዙሕ ሸነኻት ናይ ህይወት ናይ ደቅና ዓብዪ ግደ ክጻወት ዝኽእል መተካእታ እዩ እዚ። ኦኬ፣ ሶ እዚ መተካእታ እዚ ንደቅና ከለብሞም እዩ፣ ከጉርሖም እዩ፣ ከንቅሖም እዩ፣ ከዐውቶም እዩ። ወኣብ ርእሲኡ ከኣ ብሕልፊ ኣብ ናይ ትምህርቲ ዓለም ከኣ ከገስግሶም እዩ ማለት እዩ። ሶ እዚ መተካእታ እዚ ማለት ዓቢ ኣድህቦ፣ ዓቢ ተርኪዝ ክንህበሉ ዘለና መተካእታ እዩ ማለት እዩ። ኦኬ፣ ጠብዓን ከምቲ ንሕና ኣቐዲምና ማለት ከምቲ ኣቐዲመ እውን ዝገለጽክዎ፣ ሓደ ካብቲ ቀንዲ መሳርሒ ናይ ወላዲ ኣብ ናይ ምንባይ ናይ ዲስትራክሽን እዩ። ዲስትራክቲንግ ማለት ያኒ ከምዚ ከተልግሰሉ ትኽእል ነገር። እንድሕር ደኣ ንሕና ኢልና እዚ ናይ ሞባይል፣ ናይ ኤሌክትሮንያት፣ እዚ ቴሌቪዥን ደቅና ምስጥ ኣሎ፣ ደቅና ወስድ ኣሎ እንድሕር ንብል ኮይና፣ ካብኡ ዘልግስ ነገራት፣ ካብኡ ዘርሕቕ ነገራት፣ ካብኡ ናብ ካልእ ዘሕስቦም ነገራት እንድሕር ተረኺቡ፣ እዚ ማለት እዚ ክንሰርሓሉ ኣገዳሲ እዩ። ሶ እቲ ናይ ንባብ ጉዳይ ምስቲ ናይ ጥቕምታቱ ከምኡ እውን ናይ ውላድካ ግዜ ትመልኦ ኢኻ ዘለኻ። ኦኬ፣ ካብቲ ሞባይላት እውን ከተርሕቆ ትኽእል ኢኻ ማለት እዩ። ሶ ሕጂ ንሕና እዚ ናይ ምንባይ ማለት ምንባይ ስራሕና ኩሉ ግዜ ንውላድና ካብቲ ሓደጋታት ምርሓቕ እሞ ከዓ እቲ ንዕኦም ናይ ህይወቶም ሙሉእ ክሕግዞም ዝኽእል ነገር ንዕኡ ኣብ ህይወቶም ምእታው ስለ ዝኾነ ንባብ ሓደ ካብቲ ቀንዲ ነገራት ኣብ ህይወት ውላድና ክስረፅ ዘለዎ ዕለታዊ ተግባራት እሞ ከዓ ዝምስጦ ክኸውን ምስ ግዜ ክንፅዕር ኣገዳሲ እዩ። ሶ ሓደ ካብቲ ንሕና ንደልዮ እንታይ እዩ? ንባብ ልምዲ ክኸውን። ኦኬ፣ ማለት ናይ ንባብ ጉዳያት ውላድናስ ምንባብ ከም ልማድ ክሕዞ፣ ከም ሓደ ልምዲ፣ ተሪር ዝኾነ ልምዲ። ኩሉ ግዜ ማትሲ ናብኡ ዝዝንብል፣ ድደልዮ፣ ድምሰጠሉ ነገር ንክኸውን ክንፅዕር ሓደ ካብቲ ስራሓትና እዩ ማለት እዩ። ጠብዓን ናይ ንባብ ጉዳይ ቀስ ኢሉ ምስ ግዜ ዝምዕብል ነገር እዩ። ብቐዳምነት ንሕና ካብ ትውልዲ፣ ያኒ፣ ንኣሽቱ ቆልዑት እውን ገና ከንብቡ ዘይክእሉ፣ እቲ መጀመርታ ክንገብሮ ዘለና መፅሓፍ ከም ሓደ ህሉው ልሙድ ነገር ኣብ ህይወቶም ክህሉ ማለት እዩ። ኦኬ፣ ማለት ሲ መፅሓፍ ሲ ሓደ ካብ ህይወቶም ዘይፍለ ኣካል ገይሮም ክርእይዎ፣ ያኒ። ኦኬ፣ ሶ መጀመርታ ንሕና ዝግድሸና ንባብ ዘይኮነ እንታይ ደኣ እቲ መፅሓፍ እዩ ዝግድሸና። ኣብ ህይወቶም መፅሓፍ ኣገዳሲ ክኸውን ምፅዓር። እዚ ከዓ ካብ መጀመርታ ሓታ እቶም ንኣሽቱ ቆልዑት ደቂ 2 ዓመት ከማን መፅሓፍቲ ኣሎ ንዕኦም ዝኸውን። ኦኬ፣ ማለት ከንብቡ ገለ ማለት ዘይኮነስ እንታይ ደኣ ስእልታት ኣለዉ ማለት ካብቲ ከባቢኦም ስእልታት ኣብቲ መፅሓፍ ይረኽቡ ማለት እዩ። ብኸምኡ ሕጂ መፅሓፍ ኣብ ህይወቶም ቀስ እንዳበለ ሓደ ዘይፍለዮም ነገር ኮይኑ ምስኦም ይዓቢ ማለት እዩ። ኦኬ፣ ሶ መጀመርታ መፅሓፍ፣ ንመፅሓፍ ክቐርብ፣ ምስ መፅሓፍ ክነብር ኢና ንሕና ንፅዕር ማለት እዩ። ኦኬ፣ እዚ ከዓ ቀስ ኢልካ ዝልመድ ነገር እዩ። ወላ እቶም ሕጂ ርሒቖም ዘለዉ፣ እንድሕር ውላድና ርሒቑ ኣሎ ኮይኑ ካብ ምንባብ፣ መጀመርታ ልምዲ ናይ ወላ ቁሩብ ምንባብ፣ ወላ ሰለስተ ሰንተንስስ፣ ሰለስተ ጁመል፣ ያኒ ሰለስተ ሙሉእ ሓሳባት መዓልታዊ ከም ዘንብብ ድሕር ክኢልና ክንገብሮ ማለት እዩ። እዚ ፅቡቕ መበገሲ እዩ። ማለት ናይ ብዝሒ ይኮነ እቲ ነገር፣ እንታይ ደኣ መጀመርታ ዕለታዊ፣ መዓልታዊ ናይ ንባብ ንጥፈታት ክህልዎ ውላደይ ወሳኒ እዩ። ኦኬ፣ እዚ ቀስ እንዳበለ ክዓቢ እዩ። እቲ ቶፒክስ፣ እቲ ርእስትታት እንዳመሰጦም፣ ኣብቲ መፅሓፍቲ እውን ብዙሕ ኣሎ ማለት ዘክተሽፍዎ ነገራት። ኦኬ፣ ማለት እቲ መፅሓፍ ባዕሉ ሓያል እዩ፣ ናቱ ሓይሊ ኣለዎ ከዓ ኣሎ። ማለት ምስኦም ምስቲ ዕድመታቶም ዝኸይድ እንድሕር ደኣ መፅሓፍቲ ኣቕሪብናሎም ከምኡ ይኸውን። ሶ እዚ ልምዲ እዚ፣ ዝኾነ ልምዲ ቀስ ኢሉ እዩ ዝህነፅ፣ ያኒ። ኦኬ፣ ዳሕራይ ምስ እዋን፣ ምስ ግዜ እንዳኣሳሰርና ኣብ ህይወቶም ከም ዝኣቱ ክንገብሮ ንኽእል ኢና። ያ፣ ሶ ጠብዓን እዚ እንታይ ማለት እዩ? ኩሉ ግዜ ኣብ ቀዳይ ነገር እቲ እንድሕር ደኣ ውላድና ምስ መፅሓፍ ክንኣስሮ ኮይንና፣ ብኻልእ ኣዘራርባ ምስ ንባብ ክንኣስሮ ተኮይንና፣ መፅሓፍቲ ኣብ ቀረባ ክረኽቦ ኣለዎ። ብቐረባ ክረኽቦ ክኽእል ኣለዎ። ከምዚ ማለት ርሑቕ ቦታ ኣብ ዘይእተው፣ ኣብ ዘይክእል ከርክቦ እሱ ክኸውን የብሉን። ኣብ ቀረብኡ ክኸውን ኣለዎ፣ ኣብቲ ከባቢኡ። ብኸምኡ ገሊኦም፣ ማለት ገሊኦም ኣድማዕቲ ወለዲ እንታይ ይገብሩ? ኩሉ ግዜ ኣብቲ ትርኣሶም መፅሓፍ ይገድፍሎም፣ ያኒ። ብደይ ገድስ የንብቦ ኣየንብቦ ይገድፍሉ ማለት እዩ። ኦኬ፣ ሶ ኣብ ቀረባ ገብሩ ኣለዉ እቲ መፅሓፍ። ጠብዓን ንሕና ሕጂ ድሕር ደኣ ኩነታትና ርኢናዮ፣ ድሕር ኩነታትና ተዓዚብና፣ እቲ ቀረባ ዘሎ ሞባይል ቀረባ እዩ ዘሎ ንውላድ። ወቴሌቪዥን እውን ቀረባ እዩ ዘሎ። እዚ ንሕና ኣቕሪብናሎም ኢና ዘለና። ግን ንሕና እንታይ ኢና ንደሊ? ነቲ መጽሓፍቲ ከምኡ ክቐርብ፣ ያኒ፣ ኣብ ህይወቶም። ኦኬ? ያኒ፣ ከምቲ ብዙሕ መጽናዕቲ ዘረጋገጾ፣ እቶም ደቂ ምሁራት ኣቆልዑት ኣብ ንባብ ከኣ ዝንባሌ ኣለዎም ብዙሕ። ንምንታይ እዩ ከምኡ ዝኾን ዘሎ? ብዙሕ ምኽንያት ኣሎ። ሓደ ካብቲ ምኽንያታት፣ ኣብ ገዛ እንዳ ምሁራት መጽሓፍቲ ኣሎ። ካሊእ ትረፍ ኣብቲ ማለት ቀረባ ቦታታት፣ ኣብቲ እቲ ቆልዓ ብብዝሒ ዝርከበሉ ቦታታት እውን ናይ መጽሓፍ ሸልፍስ ኣሎ ማለት እዩ። ኦኬ፣ ከምዚ ርፉፍ፣ ያኒ፣ ናይ መጽሓፍቲ። ሶ፣ እቲ ውላድሲ ኣብ ከባቢ ናይ መጽሓፍቲ እዩ ዝነብር ዘሎ። ሶ፣ ንሕና እዚ ክንጽዕር ኣለና፣ ከምዚ ዓይነት ኣገባብ ክህልወና ኣለዎ። ኦኬ፣ ጠብዓን ኩሉ ግዜ እዚ ናይ ምንባብ ምፍታው ኣብነት የድሊ እዩ። እቲ ወላዲ ባዕሉ እውን፣ ያኒ፣ ዘንብብ ክኸውን ኣለዎ፣ ምስ መጽሓፍ ክረኣይ ኣለዎ። ንሕና ሕጂ ውላድና ወላ ቁርኣን ክንቀርእ ከለና መብዛሕትና ኣብ ሞባይል ኢና ንቐርእ። ሶ ውላድና ይርኢ የለን፣ ይርእየና የለን ከም ነንብብ ዘለና። ሶ ሕጂ ኣብነት ይጎድሎ ኣሎ ማለት እዩ። ኣብነት ከኣ ወሳኒ እዩ ኣብ ናይ ምንባይ። ሶ ሕጂ ኣብነት ክንከውን ምእንታን ወላ እቶም ደይነንብብ ኣምሲልና ይኹን ምስ መጽሓፍ ክርእዩና ኣለዉ ደቅና። ኦኬ፣ ወላ ማስ ሕጂ ኣብ ገዛና መጽሓፍ ሒዝና ክንረኣይ ኣለና። ንሕና እንድሕር መጽሓፍ ሒዝና ደቅና ብቐሊል ኣብ መጽሓፍ ከድህቡ ምዃኖም፣ ወላ እቲ ናይ ኤሌክትሮንያት ሕጂ ብብዝሒ ዝርእይዎ ዘለዉ፣ ዝሕዝዎ ዘለዉ፣ ስለ ዝርእዩና ዘለዉ ንዓና እዮም ብኸምኡ ብዝሒ ዝደልይዎ ዘለዉ። ኦኬ፣ ሶ ንሕና ኸኣ እቲ ናይ መጽሓፍ ኣብ ህይወት ናይ ደቅና ክኣቱ ተኾይኑ ቅድም ኣብ ህይወትና ክህልው ኣለዎ። ወሳኒ እዩ። እዚ ከቃልል ይኽእል እዩ ማለት እዩ። ነቲ ናይ ውላድካ ምስ ንባብ፣ ምስ መጽሓፍ ምእሳር ክቐልል ምእንታን ንሕና ባዕልና ክህልወና ኣለዎ። ዳሕራይ ካብ ኩሉ ኸኣ፣ ጠብዓን ኣነ ሕጂ ሓንቲ ዛንታ ኣላ ብጣዕሚ ትምስጠኒ። ንሳ ኸኣ እንታይ እያ? ሓደ ቆልዓ ቁርኣን ሙሉእ ሓፊዙ ምስ ሓተትዎ፣ "እንታይ እዩ ደፋፊኡካ ቁርኣን ክትሓፍዝ?" ምስ በልዎ ኢሉ፣ "ኣደይ ቁርኣን ክትቀርእ ኮላ ትበኪ ነይራ ከም ስርዓት።" ኦኬ፣ ሶ እዚ እዩ ንዕኡ ተንኪፍዎ ማለት እዩ። ሶ ንሕና ኸኣ ጥራሕ እቲ ንባብ ዘይኮነሲ ክህልወና ኣለዎ እቲ ስምዒት ናትና ኣብዚ ናይ ቁርኣን ወይ ከዓ ኣብ ናይ ምንባብ ብሓፈሽኡ፣ እቲ ስምዒት ክሰግር ክኽእል ኣለዎ ናብ ደቅና። ኦኬ፣ ሕጂ ብኸምዚ ኣገባብ ንሕና ብዝተፈላለየ ነገራት እቲ ናይ ንባብ ጉዳይ፣ ጠብዓን ንህይወቶም ንኽዕወቱ፣ ኣብ ትምህርቲ ክግስግሱ ኢልና ከድልየና እዩ እቲ ናይ ምፍታው ናይ ምንባብ። ግን ኣብ ርእሲኡ ኸኣ ካብዚ ናይ ኤሌክትሮንያት ንኸርሕቐልና ውላድና እውን ኣገዳሲ ስለ ዝኾነ፣ እዚ ሓደ ከም መሳርሒ ሒዝና ክንግስግስ ክንጓዓዝ ኣገዳሲ እዩ እንዳበልኩ፣ እምበኣርከስ፣ السلام عليكم ورحمة الله وبركاته. على الدين تجري تخط المسار، وترسم بالصدق وجه النهار. كنور السلام أتت أسرتي، لتجلو الظلام وتمحو الغبار، لتجلو الظلام وتمحو الغبار.